ማዕረ ዋዕላና ንጽቡቕ ምኽሪ ወሽመት ናጽነት ናብ ዘበን ገድሊ ቦሎኛ ኣሎና ከም ናይ ትማል። ዝኸበርኩም ሰማዕትና፣ ፈስቲቫል ኤርትራ 2024 ከምኡውን ዝኽሪ መበል 50 ዓመት ፈስቲቫል ቦሎኛን ሎሚ 10 ነሓሰ ኣብ ሰዓታት ቅድሚ ቀትሪ ብክብደት ስነ ስርዓት ተኸፊቱ ኣሎ። ኣብቲ ቦታ ተረኺቡ ናይ መኽፈቲ ስነ ስርዓትን ቀጽሪ ኤክስፖ ሓቒፍዎ ዘሎ ትሕዝቶን ከካፍለና ጋዜጠኛ ኣማኑኤል ገብራይ ብመስመር ቴሌፎን ክንረኽቦ ኢና ኣብ ሰዓት እዚ። ሄሎ ኣማኑኤል። መርሓባ ፊደል። ከመይ ትውዕል? ይመስገን፣ ከመይ ውዒልኩም? ጽቡቕ፣ ጽቡቕ። ፈስቲቫል 2024 ከምኡውን ዝኽሪ መበል 50 ዓመት ፈስቲቫል ቦሎኛ ሎሚ ኣብ ሰዓት ቅድሚ ቀትሪ ተኸፊቱ ኣሎ እሞ፣ እስከ ስነ ስርዓት ከመይ ነበረ? ቀጽሪ ኤክስፖ ሓቒፍዎ ዘሎ ስእላዊ ሓበሬታ ትህበና ድማ መስመር ናባኻ ክገድፎ። ሕራይ ፊደል፣ የቐንየልና። ሰላም ክቡራት ሰማዕትና። ንግደት ኤርትራን ኤርትራውያንን ፈስቲቫል ኤርትራ 2024 ዝኽሪ 50 ዓመት ፈስቲቫል ቦሎኛ ኣብ ትሕቲ ዝብል መሪሕ ቴማ ቀዳም 10 ነሓሰ ንግሆ ሰዓት 9 ላዕለዎት ስልጣን መንግስትን ግንባርን፣ ላዕለዎት ኣዘዝቲ ሰራዊት፣ ዕድመ ዝተገብረሎም ዲፕሎማሰኛታት፣ ከምኡውን ብውክልና ዞባታትን ብሄራትን ዝተመደቡ ብኣማኢት ዝቑጸሩ ተቐበልቲ ኣብ ዝተረኽብሉ ብክቡር ፕሬዚደንት ኢሳያስ ኣፈወርቂ ብወግዒ ተመሪቑ ተኸፊቱ ኣሎ። ነዚ ኣብ ሓደ ቅርዓት ንኹሎም ኤርትራውያን ኣተሓቒፉ ዝቕኒ ቅነ ንምክትታል ተኸታቲለ ድማ ናብ ክቡራት ሰማዕትና ንኸብጽሕ ሰዓት 8 ኣብ ቀጽሪ ኤክስፖ ተረኺበ። ንኣካየድቲ ፈስቲቫል ኤርትራ እንቋዕ ኣብጽሓና ኣብጽሓኩም ተባሂልና ድማ ንመደባት መኽፈቲ ዝምልከት ሓጺር መብርሂ ተዋሂብኒ። ተተሓሒዝና ድማ ናብቲ ወግዓዊ ስነ ስርዓት መመረቕታ ዝካየደሉ ሰፊሕ ምብራቓዊ ኣፈት ቀጽሪ ኤክስፖ ኣምሪሕና። ገና ክለብ ሞኖቨር ክንበጽሕን ድብልቕልቕ ዝበለ ህርመትን ጣዕሚ ዜማታትን ክቕበለና ከም ሓደ ኮይኑ፣ እናቐረብና ብዝኸድና መጠን ድማ ብዝተፈላለዩ ያታዊ ኣልባሳትና ዝወቀቡን ዝወቀባን ተላሃይቲ፣ ወቓዕቲ ከበሮ፣ ደበልቲ፣ ደረፍቲ፣ ተላሃይቲ፣ ተዋሳእቲ፣ ኮታ ብሓፈሻ ዞባታትናን ብሄራትንን ዘለወን ትሕዝቶታት ባህሊ እርይ ንግፍ ዘብላሉ ድልዱል መሰናድኦ እዩ ጸኒሑና። ብተመስጦን ብኣንክሮን እናተዘዋወርኩ ተዓዚበዮን ምስ ዝበዝሑ እፋለጥ ስለ ዝነበርኩ ናፍቖታዊ ሰላምታይ ተለዋዊጠ። ተሓቋቒፍና ድማ ተሰዓዒምና። እንቋዕ ንግደት ኤርትራን ኤርትራውያንን ፈስቲቫል ኤርትራ ሃለወትልና ድማ በልኮም ብኣፈይን ብልበይን። እዞም ንሽዱሽተ ዞባታትናን ትሽዓተ ብሄራትናን ዝወከሉ ባህለኛታት ካብ ንግሆ ሰዓት 7 ኣትሒዞም ከየዕረፉ ክለሃዩ ከም ዘርፈዱ፣ ገና ክቡር ፕሬዚደንት ኢሳያስ ኣፈወርቂ ክሳብ ዝመጽእ ከየዕረፉ ክለሃዩ ምዃኖም እዝከረካ እሞ፣ እምበር ዶ ድኻም ይፈልጡ እዮም ክትብል ድማ ትቕሰብ። ብትልሂት ዝተሰነየ ጸወታታት ኩለን ብሄራትና የንጎድጉድ፣ ምቁጽጻይ ከከም ወንኻ። እቲ ካብ ኩሉ ዝመሰጠኒ ድማ ዳርጋ ኩላቶም ባህለኛታት ካብ ህጻናት ክሳብ መንእሰያት ምዃኖም እዮም። ወሃ ዘበለ ታሪኽ ምውራስ ባህሊ። ምብራቓዊ ኣፈት ቀጽሪ ኤክስፖ ብዓበይቲ ባንዴራታት ኤርትራ ወቂቡ፣ ንክቡር ጋሻ መቐበሊ ካርፔት ተነጺፉ፣ ሪበን ተገቲሩ፣ ንጋሹ የማዕዱ። ኣይደንጉየን። ንሰዓት 9:55 ጉዳይ ክቡር ፕሬዚደንት ኢሳያስ ኣፈወርቂ ከም ወትሩ ብፍሕሹውን ምቕሉልን ኣገባብ ናብቲ ሪበን ምስ ቀርበ፣ ንዕኡ ብዓቢ ሃንቀውታ ክጽበዩ ዝጸንሑ ባህለኛታት ኩለን ዞባታትና ብሄራትና ነቲ ዝጸንሐ ናህሮም ሓይሊ ወሲኾም ምድረ ሰማይ ቀጽሪ ኤክስፖ ኣንደቕደቕዎም። በቃ ሓደ ንሓደ ክሰማማዓሉ ኣብ ዘይክእለሉ ደረጃ ሕብረ ብሄራዊ ብዙሓውነትና ዘንጸባረቐሉ ኣዝዩ ውዕዉዕን ስጡምን ኣጋጣሚ እዩ። ክቡር ፕሬዚደንት ኢሳያስ ኣፈወርቂ ሪበን ቆሪጹ፣ ብኣልባሳት ብሄራትና ዝደመቑ ህጻናት ዕቋፍ ዕምባባ ምስ ኣበርከቱሉ፣ ብማእከልቲ ንኽብሩ ዝተዳለወ ሰልፊ ባህለኛታት ንኹሎም ብጣቕዒትን ትልሂታቶምን ተሰንዩ ብምብጻሕ ዘለዎ ፍቕርን ኣኽብሮትን ኣንጸባሪቑሎም። ባህለኛታት ዓጸፋ ብምላስ ድማ ያታዊ መሳርሒ ሙዚቃኦምን ኣጽዋሮምን ገቲሮም ደቢሎምን ተላሂቦምን። ብሓቂ ኣብ ሓደ ልቢ ዝተጸምረ መሪሕነትን ህዝብን ድማ ትብል። ክቡር ፕሬዚደንት ኢሳያስ ግዜ ወሲዱ ምስ ባህለኛታት ኩለን ብሄራትናን ዞባታትናን ድሕሪ ምምስጋኑ ብቐጥታ ናብ ኣዳራሽ ኤክስፖ ቁጽሪ 1 ዝተዳለወ ምርኢት እዩ ኣቕኒዑ። ኣብ ኣዳራሽ ኤክስፖ ቁጽሪ 1 ፈለማ ዝተቐባበሎ ምርኢት እምበኣር ክቡራት ሰማዕትና ምርኢት ኣዳራሽ ዞባታት እዩ። ዞባታትና ኩላተን ዘዘለወን ባህርያውን ሰብ ሰርሖን ጸጋታትን ብህያው ብተንቀሳቓስን ደረቕን ኣሳእል ብቕዲ ሑጻን ካልእን ኣገባባትን ኣቕሪበን ነይረን። ንኣብነት ዞባ ጋሽ ባርካ መሶብ ኤርትራ ኣብ ዝብል ፍሉይ መለለይኣ ብፍረ ዓካት እውን ጋሽ ባርካ መሶብ ኤርትራ ዝብል ጽሑፍ ብምቕዳም እዮም ትሕዝቶም ኣቕሪቦም። ዞባ ደቡብን ካብ ምዕቃብ መንነት ዓጸፋ ስራሕ ንልምዓቱ ዝብል ፍሉይ መለለዪ ወቂባ ኣዝዩ ስቡሕን ልሙዕን ሕርሻ ከም ድሕረ ባይታ ኣሰንያ ቀሪባ። ኮታ ብሓፈሻ ሽዱሽቲአን ዞባታትና ንኹለንተን ዘንጸባርቕ ምርኢት እየን ንክቡር ፕሬዚደንት ኢሳያስ ኣፈወርቂ ዓጂቦሞን ዝተጓዓዙ ላዕለዎት ሰበ ስልጣን መንግስትን ግንባርን ላዕለዎት ኣዘዝቲ ሰራዊትን ዕድመ ዝተገበረሉ ኣጋይሽን ዘይሩ ተዓዚቦም። ርእይቶታቱን ሓሳባታቱን ምስ ኣላለይቲ ንምርኢት ምስ ተኻፈለ ድማ ማእከል ትምህርትን ስልጠና ሳዋ ዘዳለወቶ ምርኢት ብፍሉይነት ተዓዚቦም። መግለጺታትን ህያባትን ካብ ኩለን ዞባታት ምስ ተቐበለ ድማ ብቐጥታ ናብ ምርኢት ብደቂ ሃገር ዝፈረየን ካልኦት መጻሕፍትን ይሰጊሩ። ደረስቲ ምስ ፍርያቶም እናላለዩ ካብ መጻሕፍቶም ህያብ ክልግስሉ እንከለዉ ምስ ክቡር ፕሬዚደንት ሓሳብ ንሓሳብ ክለዋወጡ ምብቅዖም ኣብ ገጾም ዝንበብ ዝነበረ ሓጎስ ምስክር እዮም። ኣስዒቡ ኣፍሪት ትካላት ሃገርናን ፍርያተንን እናተዘዋወረ ተዓዚቦም። ብሲኤ ኮስሞቲክስ ዝተዳለወ ምርኢትን ዳርጋ ዝበዝሐ ናይቲ ምርኢት ሰፊንዎ ንዝነበረ ምርኢት በዓል መዚ ዘራእትን ጥሪትን ብደቂቕ ተዓዚቡ። ምስ ዝምልከቶም ኣካላት ሓሳብ ንሓሳብ ድማ ተለዋዊጦም። ንዘወናውን ፍርያት በዓል መዚ ዘራእትን ጥሪትን ኣመልኪቱ ምስ ገለጽትን ኣካየድትን ኢሂን ምሂን ድሕሪ ምባል ድማ ድሕሪኡ ተሰሪዖም ናብ ዝነበሩ ዘመናውን ያታውን ቅዲ ክዳን ናይ ቅብኣን ቅርጻን ምርኢት ከምኡውን ንሰለስተ ኣብ መፍራይ ቪድዮ ፕሮዳክሽን ዝነጥፋ ኢቪኤስ ቢስን ዮናን ፕሮዳክሽንን እናተዘዋወረ ተዓዚቡን መግለጺ ተዋሂብዎን። ክቡር ፕሬዚደንት ኢሳያስ ኣፈወርቂ ናብ ቁሸት ዞባታት ዑደት ኣብ ዘካየደሉ ድማ ብሓቂ ንምእማኑ ዘጸግም ሓደ መርሓ ሃገርን ተራ ህዝብን ተሓቂፎም ተሰዓዒሞም ዘለዎም ያታዊ መሳርሒ ኲናታት ሒዞም ምስኡ ተራሂቦምን ኣሳእል ወሲዶምን ኣብ ናይ ሽዱሽቲአን ዞባታትና ቁሸት ኣብ ዝበጽሓሉ ዝነበረ እዋን ዕሙርን ህጡርን ኩነታት ብዘይካ ክትሪኦ ክትገልጾ ብዘጸግም ንኤሪ ቲቪ ይኽበዶም ዘብል እዩ ዝነበረ እቲ ስነ ስርዓት ኣቀባብላ። ዓሽ ህዝቢ ኤርትራ፣ ዓሽ መሪሕነትና፣ ዓሽ ፕሬዚደንት ኢሳያስ ኣፈወርቂ እውን ኣድሚጻታ ልበይ። ካብ ቁሸት ዞባታት ናብ ብቐጥታ ናብቶም ብሃንቀውታ ዝጽበይዎ ዝነበሩ ብምኽንያት መበል 50 ዓመት ዝኽሪ ፈስቲቫል ቦሎኛ ምርኢቶም ኣዳልዮም ዝነበሩ ኤርትራውያን ማሕበረ ኮማት ካብ ወጻኢ እዩ ገስጊሱ። ኣብዚ እውን ካብ ናይ ቁሸት ዞባታትና ብዘይንእስ እኳ ደኣ ብዝወዳደር ኣገባብ ብየማነ ጸጋም ዓሽ ወዲ ኣፎም ብዘድምጻ ኣዴታት ሙሉእ ያታዊ ኣልባሳት ዝለበሱ ኤርትራውያን ነበርቲ ወጻኢ ሃገር ማዕሪጎም ኣቀባብላ ክገብሩሉ እንከለዉ፣ ክቡር ፕሬዚደንት ኢሳያስ እውን ዓጸፋ እናመለሰ እዩ ናብቲ ዝተዳለወ ምርኢት ገስጊሱ። ልክዕ ኣብ ኣፌት ኮይኖም ክጽበይዎ ዝነበሩ ሓርበኛታት ኣዴታት ዓጥልያን ዝቐደምኦም ተቐበልቲ ኣጋይሽ ጎፍ ምስ በልዎም ድማ፣ ንኹላተን ኣዴታት ዓጥልያን ሓሓቒፉ ብምስዓም ናፍቖቱ ክገልጸለን እንከሎ፣ ኣብ ውሽጢ እቲ ብቴንዳ ዝተሰርሐ ዓብን ጽፉፍን ኣዳራሽ ኮይኖም ዝጽበይዎ ዝነበሩ ኣብ 12 ቁሸታት ዝተኸፋፈሉ ማሕበረ ኮማት ወጻኢ ሃገራት ትሕዝቶታቶም ኣጻፊፎም እዮም ዝጽበይዎ ዝነበሩ። ውሃ ዘበለ መግለጽን ህያባትን እናተበርከተሉ ድማ ንኹሎም ብቐጥታ በጺሑ ምስ ኣዳለውቶም ተዘራሪቦም። ካብ 1974 ክሳብ 2024 ዝኽሪ 50 ዓመት ፈስቲቫል ቦሎኛ ክብርን ሞገስን ንኣዴታት ኢጣልያ ዚቴምኡ ፈለማ ተሰሪዑ ዝነበረ ቁሸት ድሕሪ ምዕዛብ ድማ ብቅደም ተኸተል ናይ ጀርመን፣ ስካንዲኔቭያ፣ ስዊዘርላንድ፣ ሆላንድ፣ ፈረንሳ፣ እንግሊዝ፣ ኣውስትራልያን ኬንያን ኣብ ሓንቲ ቁሸት፣ ቀጠርን ኩዌትን ኣብ ሓንቲ ቁሸት፣ ሪያድ ብጅዳን ስዑድ ዓረብን ተወኪላ፣ ካናዳን ኣሜሪካን እናተዘዋወረ ንኹሉ ብጽሑፍ ደረቕን ተንቀሳቓስን ስእልን ዝተሰነየ ሰነዳት ፈስቲቫል ካልእ ንጥፈታትን ተዓዚቦም መግለጺ ተዋሂብዎን ምስ ኩሎም መወን ፍሕሽውን ሰላምታን ምስዓዓምን ዝዓብለሎ ናፍቖታዊ ሰላምታ ምስ ተዛዘመ ድማ ጉዕዞ ናብ ናይ ቁርሲ መደብ እዩ ኮይኑ። ክቡር ፕሬዚደንት ኢሳያስ ኣፈወርቂ ኣብ ምርኢት ኤርትራውያን ማሕበረ ኮማት ኣብ ወጻኢ ዑደቱ ዛዚሙ እንክምለስ ኣብ ሱዳን ብዘሎ ኲናት ኣብ ኤርትራ ተሰዲዶም ዝርከቡ ሱዳናውያን ኣሕዋት ሹክረን ሹክረን ኣሰይድ ኣረኢስ እናጨርሑ የሰንይዎ ነይሮም። ክቡራት ሰማዕትና፣ ትንፋስ ዘይህብ ዑደት ክቡር ፕሬዚደንት ኢሳያስ ኣፈወርቂ ንሓደ ሰዓትን ፈረቓን ድሕሪ ምቕጻሉ ናይ ቁርሲ ዕረፍቲ ወሲዶም። ክቡራት ሰማዕትና፣ ፌስቲቫል ኤርትራ 2024 ዝኽሪ 50 ዓመት ፌስቲቫል ቦሎኛ ንኹሉ ንጥፈታቱ እናተኸታተልና ናባኻትኩም ክነብጽሖ ኢና። ብፍላይ ናይ ሎም ዓመት ፍሉይ ንጥፈታት ኮይኑ ንዘሎ ሚሊት ኤርትራውያን ማሕበረ ኮማት ኣብ ወጻኢ በብዕለቱ ከፋፊልና ክነቕርብ ምዃንና ቃል ንኣቱ። ሕጂ እምበኣር ብቐጥታ ንሓፈሻዊ ከይዲ ናይቲ መደብ ወይ ናይዚ ፌስቲቫልና ኣመልኪትና ንሓላፊ ቤት ጽሕፈት ኣወሃሃዲ ሽማግለ በዓላት ኣቶ ተስፋይ በርሄ ኣብዚ ረኺብና ኣለና። ንሓፈሻዊ ኩነታት እዚ ፌስቲቫልን ኣብዚ ዝቕጽል ትሽዓተ መዓልታት ዘሎ ምድላዋት ሓበሬታ ክህበና ኣብዚ ኣብ ስቱድዮ ኤክስፖ ዘዋደድናዮ ግዝያዊ ስቱድዮና ዓዲምና ኣለና። ኣቶ ተስፋይ፣ እንኳዕ ብደሓን መጻኻ። የቐንየለይ። ምስ ኩሉ ዘለካ ተደራራቢ ስራሕ ኢና ዝዓምፅ ኣቢልና መፂናካ ዘለና። ህዝቢ ኸዓ ብቐጥታ ብብዝሒ ካብ ሎም ሒዙ ሎም ናብ ኣፍ ደገ ማእለያ ዘይብሉ ህዝቢ ተሰሪዑ ዘሎ ክኣቱ ስለ ዝኾነ ኩሉ ሓፈሻዊ ሓበሬታ ሒዙ ክመፅእ ስለ ዘለዎ ገለ ሓበሬታ ክትህበና ኢና ናብዚ ዓዲምናካ። እስከ ብሓፈሽኡ ምድላው ፌስቲቫል ኤርትራ ከመይ ነበረ? ካብ መዓስ ኣትሒዝኩም ኢኹም ምድላዋትኩም ኣጻፊርኩም? ኣብዚ እዋን እዚ እንታይ ኢና ጌርና ዘለና? ብሓፈሽኡ እቲ ፍሉይነት ናይ ሎም ዓመት ከ ብኸመይ ክንገልጾ ንኽእል? መጀመርያ ግን እዛ ብክቡር ፕሬዚደንት ኢሳያስ ኣፈወርቂ ዝተገብረት ፍልይቲ ኣቀባብላ ብኣ ጌርካ ውጻእ ተለይ። የቐንየለይ ሚኒስትሪ ዜና፣ ካብኡ ናብኡ ከዓ ንድምፂ ሓፋሽ ምስጋና የቕርብ። ከምዚ ኣቐዲምካ ክትገልጾ ዝጸናሕካ ናይ ሎም ዓመት ፌስቲቫል ድርብ ፌስቲቫል እዩ። ብመሰረቱ እቲ ሃገራዊ ፌስቲቫል ኣብ ቦትኡ እንዳሃለወ፣ እዚ ብምኽንያት ዝኽሪ መበል 50 ዓመት ፌስቲቫል ቦሎኛ ዝተጀመረ እሞ ዝተዳለወ ፍሉይ መደብ ብኩለን ኣብ ኤውሮጳ፣ ኣብ ኣሜሪካ፣ ካብ ኣፍሪቃ ዝተወከለ ዝተፈላለያ ዳርጋ ነናይ ገዛእ ርእሰን ቁሸት ክበሃል ብዝከኣል መደብ ተዳልዩ ኣሎ። እቲ መድረኽ እቲ መድረኽ ፌስቲቫል ቦሎኛ ተባሂሉ ሓደ ዓቢ ኣዳራሽ እዩ ተሰሪሑ ዘሎ። እቲ ናይ ለብዘን ብኡ እቲ ፍሉይነቱ ንሱ መስለኒ። ነቲ ናይ ኣቀባብላን መዓርግን ናይ ክቡር ፕሬዚደንት ኢሳያስ ከም ዝበልካዮ፣ ከምቲ ልሙድ ካብ ግዜ ናብ ግዜ እናዓመረ እንዳዋዕወዐ ብዝኸደ በተን ናይ ሽዱሽተን ዞባታት ዝተፈላለያ ጉጅለታት ባህሊ ኣብዚ እውን ሙሉእ ቅነ ኣብ ዝተፈላለየ መደባት ተመዲበን ከገልግላ ዝቕንያ ብኣኣተን ክቡር ኣቀባብላ ተገይሩ ኣዝዩ ምዕሩግ እውን ነይሩ። ካልእ ብሓፈሻ እቲ መደብ ለብዘበን ከም ዝበልኮ ፍሉይነታት ይሃልዎ እምበር ገሊኡ እቲ ልሙድ እዩ። ስለዚ እቲ መጀመርታ ዝመጽእ ኣብ እቲ ዓቢ ኣዳራሽ BG1 ዝፍለጥ ኩለን ዞባታት ትሕዝቶአን ወይ ምስለን ዘቕርባሉ እዩ። ናይ ለብዘበን ምናልባሽ ካብ ዓመት ናብ ዓመት እንዳወርጸጸ እንዳማዕረገ እንዳጸበቐ እዩ ዝኸይድ። ስለዚ ናይ ለብዘበን እውን ንኹሉ ተዓዘባይ ብሩህ ብዝኾነ መንገዲ ትሕዝቶታት ናይ ነፍሲ ወከፍ ዞባ ቀሪቡ ኣሎ። ካብኡ ናብ ምርኢት ናይ መጻሕፍቲ ኢና ኸድና። ድሕሪኡ ኣብቲ G3 ዝፍለጥ ምርኢት ናይ ትካላት ዝበሃል ለብዘበን ብዓንዳ ርእሱ ካብቲ ዝደጋገም ዝነበረ ፍልይ ብዝበለ መልክዕ ከምዚ ኣቐዲሙ ብዜና እውን ኣቐዲምካ ክትገልጾ ዝጸናሕካ ብደቂ ሃገር ካብኡ እውን ብደቂ ኣንስትዮ ዝፈሪ ዝተፈላለየ ፍርያት ናይ ኮዝሞቲክስ ነይሩ። ከምኡ እውን ብዛዕባ ኣሰራርሓ DMK ምስ ሚኒስትሪ ጥዕናን ሕርሻን ዝተኣሳሰር ብደቂ ኣንስትዮ ተዳልዩ ኣሎ። ካብኡ ናብ ኮርፖሬሽን ምርኢት፣ ኮርፖሬሽን ጥሪትን ዘራእትን እዩ። ኣብኡ ናይ ብሓቂ ኩሉ እቲ ዝካየድ ስራሓት ወይ እቲ ተስፋ ናይዚ ሃገር ክሕብር ብዝኽእል መንገዲ ኣዝዩ መሳጢ ኣቀራርባ እውን ተሓዊስዎ ትሕዝቶ ኣብኡ ኣቕሪቦም ኣለዉ። ድሕሪኡ ናይቲ ናይ ስእላዊ ኤግዚቢሽን ኢና ንሰግር። ንሱታት ነይሩ። ድሕሪ ናይ G3 ከዓ እቲ ዝበልናዮ፣ እቲ ዝበልካዮ፣ እቲ ዓቢ ኣዳራሽ ኣዝዩ ዓቢ፣ ንማለቱ ብደገ ክትሪኦ ከለኻ ቴንዳ ይመስል፣ ግን ዓቢ ህንጻ እዩ። 40 ብ21 ኣዝዩ ዓቢ ህንጻ፣ እሞ ኸዓ ኣብ ነፍሲ ወከፉ ኸዓ ዳርጋ ነፍሲ ወከፍ ተሳታፊት፣ እዚ ኣብ ወጻኢ ዝነብሩ ማሕበረ ኮማት ዝተዳለወ ነናእሱ ምክፍፋላት ተገይሩሉ፣ ብጥልያን ጀሚርካ ናብ ጀርመን፣ ናብ ሆላንድ፣ ናብ ስዊድን፣ ናብ ዓዲ እንግሊዝ፣ ስዊድን፣ ስዊዘርላንድ ክብል እየ፣ ፈረንሳ፣ ሕቡራት መንግስታት ኣሜሪካ፣ ካናዳ፣ ስዑዲ ዓረብ፣ ቀጠር፣ ኬንያ፣ ኩዌት፣ ኣውስትራልያ ዝተወከለ ኣዝዩ፣ ገሊኡ፣ ሓቂ ዘረባ ንኹሉ ብሓንቲ ረፍዲ ወይ ብሓንቲ ደቂቕ ጥምዕ ጥምዕ ኣቢልካ ክትሓልፎ ዘይኮነ፣ ዕምቆት ዘለዎ መጽናዕቲ ዝተገብረሉ፣ ብዙሕ ታሪኽ። ምኽንያቱ ካብ ምጅማር ናይ ፌስቲቫል፣ ካብ 1974 ጀሚሩ ክሳብ ናጽነት፣ ክሳብ 1991 ዝሓለፈ መስርሕ እዮም ከንጸባርቑ ፈቲኖም ኣለዉ። ስለዚ ነፍሲ ወከፍ ሰብ ንዕኡ ሪኡ ክዕዘቦ፣ ክዕዘቦ ዘይኮነ ከስተማቕሮ፣ ክመራመረሉ እውን ብዙሕ ታሪኻት እውን በርቢረን ኣለዋ። ስለዚ ሓደ ዓቢ ፍሉይነት ናይ ለብዘበን ንሱ እዩ። ካልእ፣ ለብዘበን ኣቐድም ኣቢሉ ኣብ ገለ ዓመታት ተኣታትዩ ዝነበረ እሞ ቁሩብ ዝሕል ኢሉ ዝነበረ እዚ ናይ ሰሚናራት መደብ እውን ኣሎ። እቲ ሰሚናር ካብ ሶኒ ጀሚሩ ንሽዱሽተ መዓልቲ ብተኸታታሊ ኣብ ሰዓታት ድሕሪ ቀትሪ ዝካየድ ሰሚናር ኣሎ። እቲ ሓደ ትሕዝቶ ናይቲ ሰሚናር ገምጋም ተመክሮ ፌስቲቫል ቦሎኛ ዝብል ኣርእስቲ ኣሎ። ካልእ ንተራ ኣፋዊ ያታ ኣብ ፌስቲቫል ዝገልጽ ኣሎ። ንስነ ጽሑፍ ዝምልከት እውን ኣሎ። ሓጸርቲ ዛንታታት ተመሪጹ ዝቐርበሉ ማለት እዩ። ሰሚናር ብዛዕባ ፌስቲቫል ኣብ ምህናጽ፣ ተራ ፌስቲቫል ኣብ ምህናጽ ሃገር ዝብል ኣርእስቲ ክህሉ እዩ። ከምኡ እውን ግጥምታትን ብዝተፈላለየ ቋንቋታት ዝተመርጸ ናይ ስነ ጽሑፍ መደብ ኣሎ። ከም ሻዱሻይ ኣርእስቲ ከኣ ተራ ደቂ ኣንስትዮ ኣብ ፌስቲቫል ዝብል ወረቓቕቲ ብክኢላታት፣ ምኩራት ኣቕረብትን ኣዳለውትን እዚ ክቐርብ እዩ። ስለዚ ኣዝዩ ሰፊሕ እዩ እቲ ዝርዝር። ምናልባሽ ግን እተን ቀንዲ ቀንዲ ክበሃላ ዝኽእላ ነዘን ዝጠቐስኮን ክንዛረብ ንኽእል። ካልእ እቲ ፈስቲቫላት ከምዚ ንፈልጦ ዳርጋ ዝጸንሐ እቲ ዝተለምደ ብዙሕ እውን ህዝቢ ዝፈልጦ እዩ። ናይ ባዕሉ እታ ኣዝያ ፍልይቲ እዛ ናይ ምርኢት ኤርትራውያን ማሕበረ ኮማት ካብ ወጻኢ እያ። እዚኣ ኣዝያ ፍልይቲ ዝኾነት ምርኢት እያ። ኣዝዩ ሰፊሕ እዩ። እቲ ምድላዋት ከኣ ኣዝዩ ጽፉፍ። ክንደይ ዝኣክል ግዜ ወሲዱ? ምኽንያቱ እዞም ሰባት እዚኣቶም ኣብ ደገ ዝነብሩ እዮም። መዓስ መዓስ መጺኦም እዮም ኣርኪቦምሉ? ደስ ኣብኡ ክዳለውሉ እዮም ጸኒሖም? ከመይ እያ እታ ኩነታት? ብፍላይ ከኣ ዋላ እታ ምድላው፣ እታ ኣገባባ፣ እተን ኣዴታት ዓጢነን ክሳብ ሕጂ ብህይወት ዝጸንሓ እሞ ነዚ ኣጋጣሚ እዚ ክሪኣ፣ ነዚ 50 ዓመት ክሪኣ ዝበቕዓ እውን ኣብታ ኣፍ ደገ ነይረን። ምስ ክቡር ፕሬዚደንት ኢሳያስ ኣፈወርቂ እውን ተሓቋቒፈን እየን ኣብ ምስዕዓም ኣትየን እሞ፣ እስከ ብዛዕባ እታ ቁሸት ገለ ክንብል። ሓቅኻ ኣለኻ። ንሕና ንባዕልና ክጅምር ከሎ ክንሪኦ ከለና እውን ዝገርም እዩ። ናይ ብሓቂ ሓደ እቲ ቅልጣፊኡ፣ ካልኣይ እቲ ጽባቒኡ፣ ኣብዚ እቲ ንወገን ትሕተ ቅርጺ ክትሪኦ ከለኻ ማለት እዩ። ዓቢ ህንጻ እዩ። ከም ዝበልክዎ ንቐጻሊ ንነዊሕ ግዜ ከገልግል ዝኽእል ኮይኑ እዩ ተሰሪሑ። ኣብ ኣዝዩ ሓጺር ግዜ ብጥቕሉል ክትዛረብ ከለኻ፣ ልዕሊ ወርሒ ኣይወሰደን። ናይ ብሓቂ ኣዝዮም ክኢላታት፣ ኣዝዮም ግዱሳት፣ እዚኦም ናይ ፒቺኒ ዝበሃሉ ኩባንያ እዮም ሰሪሖሞ። ስለዚ ኣዝዩ ምዕቡል ኣሰራርሓ እዩ። እኹል መሳርሒታት፣ እኹል ንብረት እውን ስለ ዘለዎም፣ ናይ ብሓቂ ለይትን መዓልትን ሰሪሖም እዮም ነዚ ሕጂ ተዳልዩ ዘሎ ከዳልዎ ክኢሎም። እቲ ትሕዝቶ ኣብቲ ውሽጢ እቲ ነፍሲ ወከፍ ሃገር ቀሪቡ ዘሎ ትሕዝቶ ግን ዳርጋ ኩሉ ኣብ ደገ ኣብኡ ኮይኖም ዘዳለውዎ እዩ። ምናልባት ሓደ ሓደ ሕትመታት፣ ሓደ ሓደ ነገራት መንጸባረቒ ከም ስክሪን መሳሊ ወይ ገለ መሳለጢ ኣብዚ ዝወሰኽዎ ተዘይኮይኑ ዳርጋ ብምሉኡ ኣብኡ ዘዳልዎ እዩ። ገሊአን ጽቡቕ ኣጋጣሚ ኮይኑ ፌስቲቫላት እውን ስለ ዘካየዳ ኣብ ሃሃገረን፣ እቲ ፈስቲቫል ዘካየድኦ ካብኡ መሪጸን እቲ ይበቅዕ እዩ ዝበልኦ ሒዘንኦ ዝመጻ እየን። ብጥቕሉሉ ክትሪኦ ከለኻ ግን ኣማኑኤል፣ ብጥቕሉሉ ክትሪኦ ከለኻ ግን ናይ ብሓቂ ተገዲሶም ነዊሕ ግዜ ዝሓስብሉ ዝነበሩ እዩ ዝመስል። ምኽንያቱ ሕሰቦ፣ ክንደይ ዓመት ካብ 1974 ካብ ምጅማር ፈስቲቫል ቦሎኛ ጀሚሮም ዝሰነድዎ ታሪኻዊ ፍጻመታት ነፍሲ ወከፍ ዓመት ዝሓለፍዎ ንዕኡ ከይተረፈ ዘንጸባርቕ እዩ። ስለዚ ነዊሕ ግዜ ንምድላዉ ነዊሕ ግዜ ወሲዱሎም፣ ኣዝዩ ነዊሕ ግዜ ወሲዱሎም እኳ ተዘይተባህለ፣ ብጥቕሉሉ ኣብ ዝሓለፈ ክልተ ኣዋርሕ ቀጻሊ ጥቡቕ ዝኾነ ርክባት እንዳተኻየደ ምስ ኣምባሳደር ዘመደ ቀጻሊ ርክባት፣ ቀጻሊ ሓበሬታታት እንዳተላእኸ፣ እቲ ኣብዚ ብቐሊሉ ሒዞሞ መጺኦም ኣብዚ ከርእይዎ ዝኽእሉ ኩሉ እቲ ትሕዝቶ ከምጽዎ ኣይክእሉን እዮም። ልክዕ ግን መሪጾም ከምጽኡ ከም ዘለዎም ሓበሬታ ይወሃቦም ነይሩ። ስለዚ ተገዳስነት እዩ፣ ተገዳስነትን ዓቕምን ሕቶ ናይ መሳለጥያን እዩ እምበሪ ነዊሕ ግዜ ዝወሰደ ብዙሕ ኣዋርሕ ዝወሰደ ስራሕ እውን ጌርካ ክውሰድ ኣይክእልን እዩ። ጥራይ ኣብ ሓንጎል ነይሩ፣ ኣብ ሓሳብ ነይሩ። እዚ መደብ እዚ ምስ መጸ መበል 50 ዓመት ዝኽሪ ፈስቲቫል ቦሎኛ ክዝከር እዩ ምስ ተባህለ ጥራሕ ኣብ ሓንጎሎም ዝመጾም ብመደብ ዝሓዝዎ ንዕኡ እዮም ኣንጸባሪቖሞ። ገሊኡ ተሪኢኻ ኣዝዩ ዕምቆት ዘለዎ ዳርጋ ነዊሕ ዓመታት ዝተዳለኻሉ እዩ ዝመስል፣ ግን ኣብቲ ምድላዋሲ ክሳዕ ክንድኡ ነዊሕ ግዜ ዝወሰደ ኣይመስለንን፣ ኣይኮነን ከኣ። ካብቲ ምድላዋት ንላዕሊ ዝሰሓበኒ እተን ኣብ ኣፍ ደገ ንክቡር ፕሬዚደንት ኢሳያስ ኣፈወርቂ ዝተቐበልኦ ኣዴታት ዓዲ ጥልያን ብሓቂ መሳጢ ዝኾነ ኣቀባብላ እዩ ነይሩ። እንታይ ስምዒት ፈጢሩልካ እስከ ተስፋይ? እወ፣ ብጣዕሚ ንሰን፣ ሓቂ ዘረባ ኣብቲ መጀመርታ ኣብቲ ክቡር ፕሬዚደንት ክመጽእ ከሎ ምዘን ዞባታት ኣብቲ መእተዊ ናይ ቀጽሪ ኤክስፖ፣ ኣብኡ እውን ከም ሓሳብ ቀሪቡ ነይሩ። ንሰን ኣብኡ ኮይነን ክቕበልኦ ኣይፋሉን። ኣብቲ ንዓኽን ዝተባህለ ቦታ ኣብኡ ኣማዕሪግክን ኣብ ቦታኽን ደኣ ትቕበልኦ ምስ ተባህላ ናይ ብሓቂ ተገዲሰን ተዳልየን መጺኤን። ንሱ ሕጂ ረኣዮ ዝፈጥረልካ ስምዒት ቀሊል ኣይኮነን። ተዳልየን ንግሆ ሰዓት 6 እየን መጺኤን ዓጢቐን ተዳልየን። ንሰን ጥራይ ደይኮነ ቁጽሪ ርኢኻዮ ኢኻ፣ እቲ ብዝሒ ሰብ ኣዝዩ ብዙሕ፣ ብዙሕ ህዝቢ እውን ተደሪብወን ነይሩ። ስለዚ ኣዝዩ ምዕሩግ፣ ናይ ብሓቂ ከምዚ መጀመርታ ናጽነት ሕጂ ድዩ ዝመጽእ ዘሎ ዘብለካ ዓይነት ሃዋህው እዩ እቲ ገባበን እቲ ኣቀባብላ ዝነበረ። በዚ ኣጋጣሚ እዚ ንመላእ ተዓዛቢ ምርኢት ኤርትራውያን ማሕበረ ኮማት ካብ ወጻኢ መጺኡ ክዕዘቦ፣ ኣብ ወጻኢ ዘለዉ ኤርትራውያን ዝገብርዎ ኣበርክቶ ብዝተፈላለየ ነገራት ብውዳቤ ይኹን ብኣበርክቶ ይኹን ንኽፈልጥ ዝደሊ ኩሉ ክፉት እዩ ዘሎ። ልዕሊ ኩሉ ዝመሰጠኒ ተስፋይ ተገዳስነቶም እዩ። ኣብቲ መግለጺ ዝህብዎ ነበሩ ከም በዓል ፕሮፌሰር ጊደዎን ኣባይ ዝኣኽሉ ዓበይቲ ሰባት፣ ኣቶ ያረድ ተስፋይ ካብ ዓዲ እንግሊዝ ዝመጹ ኣብኡ ዝረኸብክዎም እሞ ከዓኒ ኣዝዩ ግዱስ ንኸፍልጡ ዝጽዕሩ እዮም ዝመስሉ እሞ ነዚ ምርኢት እዚ ከይሓልፎም ህዝቢ መጺኡ ክዕዘቦ ተሕልፎ መልእኽቲ ኣለካ እግሪ መንገድኻ? ሓቅኻ ኣለኻ። ብዓንዳ ርእሱ እዚ ህዝቢ መቸስ ኩሉ ግዜ ከም ንብሎ መጸበቒ ውራዩ ስለ ዝኾነ ንባዕሉ እቲ ህዝቢ እጠፍኦ ኢልካ ኣይትሓስብን ኢኻ። መጺኡ ከመይ ክሪኦ እዩ፣ ከመይ ክግደሰሉ እዩ፣ ከመይ ክከታተሎ እዩ። ግን ጽቡቕ ኣለኻ፣ በቲ ሓደ ወገን ከኣ ምዝኽኻር ጽቡቕ እዩ። እዚ መደብ እዚ ከይሓልፈኩም ዘብል እዩ። ግዜ ሂብካ፣ ኣብ ክንዲ ጥምዕ ጥምዕ ሕልፍ ሕልፍ እውን ናይ ብሓቂ ነፍሲ ወከፍ ሃገር ጥልያን እንታይ እያ ገይራ፣ ዓዲ እንግሊዝ እንታይ እያ ገይራ፣ ኣብ ኣሜሪካ ዘለዉ እንታይ እዮም ቀሪቦም፣ ከምዚ ዝበልካዮ እቲ ቀንዲ ዝምስጠካ እምበኣር ብግዜ ምንዋሕ ብትሕዝቶ ብዝሒ ዘይኮነስ ተገዳስነት ናይቶም ሰባት ናይቶም ኣቕረብቲ እዩ። ንዓቕምን ተገዳስነትን ዘጉልሕ እዩ እውን። ስለዚ መጺኡ እቲ ህዝቢ ከስተማቕሮ ንዑ ኢሉ እዩ ተዳልዩ። ብዙሕ እዮም ደኺሞምሉ፣ ብዙሕ ጻዕሪ እዩ ተኻይድዎ። ነዚ ህዝቢ ብኣንክሮ ክዕዘቦ፣ ተመስጥኡ ክገልጽ፣ ሓበሬታ እውን ክረክብ ጽቡቕ እመስለኒ፣ ጽቡቕ ኣርእስቲ እዩ። ክቡራት ሰማዕትና፣ ብፍላይ ድማ ተምሃሮ ኮሌጃት ናይ መመረቕታ ወረቐት ክተዳልዉ ኣብ ምቅርራብ ትርከቡ፣ ድልው ዝኾነ ስቡሕ ዝኾነ መደባት ኣብዚ ተዳልዩልኩም ኣሎ። ኣብ ቀጽሪ ኤክስፖ መጺኹም ክትከስቡሉ በዚ ኣጋጣሚ እዚ ክንዕድም ንፈቱ። ኣቶ ተስፋይ፣ ምናልባት ሕጂ ናብ ውሽጢ ፈስቲቫልና ክንምለስ። ኣብዚ ፈስቲቫልና ክመጽእ ከሎ ቆልዓ ሰበይቲ ሒዝካ ብዝተፈላለየ መንገዲ እዩ ዝመጽእ። ኩሉ ሰብ ከኣ ንኽበጽሖ ኣብ መእተዊ ኣፍ ደገ ዳርጋ ብጥርሑ ብስማዊ ክፍሊት ሰብ ዝኣቱ። ኣብ ውሽጢ ምስ ኣተኻ እታ ጸገም ትመጽእ። ናህሪ ዋጋታት ናይ ነጋዶ ወይ ናይ ባዛር ብዙሕ እዩ ዘሸግረና ዝብል ቀጻሊ ናይ ነጋድያን ዘይዕግበት ኣሎ። ብዛዕባ እዚ ዝገበርናዮ ነገራት እንታይ ኣሎ? እንታይ እዚን እዚን ጌርና ኢልና ክንጀሃር ኣይንኽእልን ኢና። እንታይ እዩ ግን መሲልካ፣ ሓደ ኣማራጺታት ኣሎ። ሰብ ኣብ ዝኾነ ዝጎነፈቶ ዳስ ዘይኮነ፣ ሓደ ኣማራጺታት ኣሎ። ብዓንዳ ርእሱ ብመሰረቱ እውን ፌስቲቫልሲ ዘምጻእካ ጉዳይ ኣሎ መስለኒ። እቲ ቀንዲ ዕላማ መምጽኢኻ ብልዕን መስተን ወይ ኣገልግሎት፣ ናይ ዕለታዊ ኣገልግሎት ኣብኡ ክትረክብ ኢልካ ኣይኮንካን ትመጽእ። ስለዚ መጻንሒ መሰጋገሪ እዩ። መሰጋገሪ፣ ነዚ መሰጋገሪ እዚ ሕጂ ካብ ዝኾነ፣ ማለተይ ምርጫታት ኣሎ፣ ቤት ቁርስታት ኣሎ፣ ዓቕሚ ብዝኾነ ዓበይቲ፣ ካብዘን ቀወምቲ ትካላት ጀሚርካ ክሳብዞም ግዜያውያን ተኻርዮም ወይ ተጫሪቶም ዝመፁ ነጋዶ ዘዳለውዎ ኣሎ። ስለዚ ኣነ ኣብ ዋጋታት እንታይ ጌርና ኣለና፣ እንታይ ክቕርቡ ኣለዉ፣ ንህዝቢ ይኸብሮ ኣሎ ገለ ዝበሃል ልክዕ እዩ። ክኸብር ይኽእል እዩ፣ ግን ኩሉ ከዓ ኣይኮነን፣ ኩሉ ኣይኮነን። ንኣብነት ኣብ ቀፅሪ ዞባታት ዘሎ ዝተፈላለየ ትሕዝቶ፣ ኣነ ኣብዚ ናብትን ኪዶ ኢለ ኣድቨርታይዝ ክገብር ኣይኮንኩን፣ ግን ኣብ ቀፅሪ ናይ ዞባታት እውን ዝተፈላለየ ኣቕርቦት ኣሎ፣ ዝተፈላለየ ዝእንገደሉ ኣሎ። ካልኦት እውን ኣብዚ ቴንዳታት ዘለዋ እውን ከምኡ ኣሎ። ካልእ ብዓንዳ ርእሱ እቲ ፌስቲቫል ገሊኡ ቀመም እዩ፣ መማቕርቲ እዩ ዝቕረብ ዘሎ እምበሪ፣ ኣብኡ ጥራሕ ክትምርኮስ፣ ኣብኡ ጥራሕ እሶም ዝበልዎ ጥራሕ ምኻዱ፣ ንኣብነት ኣብ ባዛር ዝመሸጣ ዝተፈላለየ ንብረት ገለ ዘሎ፣ ገሊኡ ማዕረ ናይ ከተማ እውን ክኸውን ይኽእል እኮ እዩ። ማዕረ ክኸውን ይኽእል እዩ ዋጋታቱ። ግን እንታይ እዩ እዚ እቲ ብልጭኡ? ምናልባሽ ንገለ፣ ብፍላይ እዚ ካብ ገጠራት ዝመፀ፣ ካብ ርሑቕ ቦታታት ዝመፀ፣ ኩሉ ዘድልዮ ኣብ ሓደ ቀፅሪ ተዳልዩሉ ስለ ዘሎ፣ ዘድልዮ ሸሚቱ ንክኸይድ ተዘይኮይኑ፣ ግድነት ዋጋ ክሓስረሉ ሲ ኣብዚ መፂኡ ክሽምት ኣለዎ ማለት እውን ኣይኮነን። ካልእ ግን ሓደ ክዝንጋዕ ዘይብሉ፣ ኣፍረይቲ ትካላት፣ ንኣብነት ፋብሪካ ፀባ ኣስመራ ኣብዚ የዙሩ ኣለዉ በቲ ልሙድ ዋግኦም። እዞም ኮርፖሬሽን ጥሪትን ዘራእትን ዝተፈላለየ ፍሩታታትን ፀባን ውፅኢት ፀባን ኣብዚ ይሸጡ ኣለዉ በቲ ልሙድ ዋግኡ እዩ፣ በቲ ዝሓሰረ ማለት እዩ። እዚ ንባዕሉ ነቲ ህዝቢ ንእግሪ መገዱ ክጠቕሞ ዝኽእል እዩ። ስለዚ ኣብ ጥቕልል ኣቢልካ ክትሪኦ ከለኻ፣ እወ ክኸብር ይኽእል እዩ፣ ግን ኩሉ ከዓ ኣይኮነን ክቡር፣ ኩሉ ኣይኮነን። ከምቲ ዝበልካ ቀዲምካ ግን ዘምፀእካ ምፍላጥ ከዓ እቲ ቀንዲ መሰረታዊ ነገር እዩ። ናብ ፌስቲቫል ምድሃብ፣ ናብቲ ያታዊ ተቐሪቡ ዘሎ ኣዝዩ ኣብ ካልእ እዋን ትረኽቦ ሓደ ጎራሕ ዝኾነ በፃሒ ሃገርሲ ካብ ሙሉእ ኤርትራ ምዝዋር ኣብዚኣ ምዝዋር ትሓስቡ። ኣብ ኤክስፖ ዘወር ዘወር ኢልካ ኩለን ብሄራትና፣ ኩለን ዞባታትና ፍርያተንን ህዝበንን ትረኽበሉ ኣጋጣሚ ስለ ዝኾነ ጎራሕ በፃሒ ክኸውን ኣብ ውሽጢ ናይ 2 ሰዓት ሲ ሙሉእ ኤርትራ ዜሩ ንክበፅሓ በዚ ኣጋጣሚ እዚ ምዕዳም ኣገዳሲ ኮይኑ ይስምዓኒ። ብልክዕ ኣለኻ፣ ልክዕ እሳያ ንምባል እያ። ናብዚ ትመፅእ መምፅኢ ዕላማ ሲ ኣለካ። መምፅኢኻ ዕላማኻ እንታይ እዩ? እዘን ዝበልካየን እየን። ሓደ እቲ ፅባቐ ናይተን ብሄራት፣ እቲ ዞባታት እንታይ ይመስል፣ ካብ እዋን ናብ እዋን እንዳማዕበለ፣ እንዳወርፀፀ፣ እንዳፀበቐ ዝኸይድ ኣሎ። ብዓንዳ ርእሱ እዚ ክንብሎ ዝፀናሕና ሰሚናራት ኣሎ፣ ዘገድስዎ ነገራት። እዚ ናይ ማሕበረ ኮማት ካብ ወፃኢ ኣዳልዮሞ እዚ ክንዛረበሉ እና ደጋጊምና ንዛረበሉ ዘለና፣ ነዚታት ርኢኻን ከሲብካን ክትከይድ እምበር፣ ናይ ዕለታዊ መነባብሮ ዘድልየካ ኣብኡ ጥራሕ ክትምርኮስ ግድነት ኣይኮነን ንምባል እዩ። ከም ቀደሙ ዘሎ ሕጂ እዚ ምርኢት ናይ ጉጅለታት፣ ናይ ህፃናት፣ ናይ ዓበይቲ፣ ናይ ገለ እዚ ኤክስፖ ሙሉእ መዓልቲ እዩ ዝውዕል ነይሩ፣ ክሳብ ለይቲ ክሳብ ዝዛዘም። ከመይ ዘሎ ሎም ዓመት ከ ተፈልዩ? ኣሎ፣ ሰፊሑ እኳ ደኣ ሽዱሽተ መድረኻት ኣሎ። ናይ መንእሰያት ኣሎ፣ ከም ዝበልካዮ ናይ ቆልዑን መንእሰያትን ኣሎ፣ ብዓበይቲ ኣሎ፣ ከምኡ እውን ናይ ለይታዊ ፀወታ እውን ኣሎ። ስለዚ ካብቲ ናይ ቅድሚ ሕጂ ብዝተዓፃፀፈ ዝበዝሐ ምድላዋት ተገይሩሉ፣ ኩሎም ስነ ጥበባውያን ዝከኣሎም ገይሮም ብቀትርን ብምሸትን ከዘናግዕዎ ትምህርቲ ከስንቁ ተዳልዮም እዮም ዘለዉ። ስለዚ ዕሙር መስለኒ ካብ ካልእ ግዜ ተዘይዓብዩ ኣይጎደለን። ክልተ ፌስቲቫል ድርብ ፌስቲቫል ምስ ምዃኑ ከዓ ህዝቢ ይሕጎሰሉ እዩ ዝብል እምነት እዩ ዘለና። ኣገልግሎት ህዝባዊ መጓዓዝያ እንታይ ተሓሲቡ ኣሎ? ከም ቀደምና ዲና ቀሲንና ክንመፅእ ወላስ? እወ፣ ከም ቀደሙ እዩ ዘሎ። ምናልባሽ ኣብ ሓደ ቀፅሪ ኣብታ መጀመርታ መእተዊ ኩሉ ኣብኡ ሰብ ኣብኡ ራገፍ ኣብኡ ስቀል እዩ ነይሩ። ሕጂ ግን ቁሩብ ፍንትት ኣቢልና ኣለና። ወሪዱ ሰብ ብኣ ትኺሉ ናብ ትኬት ከም ዝኸይድ ክንገብሮ ፈቲና ኣለና። ቁሩብ ትለይ ኣብቲ ምሕደርኡ ቁሩብ ለውጢ ንገብር ኣለና። ቁሩብ ኣህድእ የብሎ ይኸውን ነቲ ፃዕቂን ፅቕጥቅጥን ዝብል መረዳእታ እዩ ዘለና። ብዝተረፈ እቲ ኣገልግሎት ግን ድልው እዩ ዘሎ ከም ቀደሙ። ክሳብ ሰዓት ክንደይ? ክሳብ ምሸት ክሳብ ሰዓት 9። ክሳብ ሰዓት 9 ኣገልግሎት ህዝቢ መጓዓዝያ ኣለና። እወ። ኣቶ ተስፋይ፣ ዳርጋ ሕጂ ኣብ ምዝዛም ገፅና ንኸይድ ኣለና። እዛ ቀፅሪ ኤክስፖ ሎመዓልቲ ክሪኣ ዝፀናሕና ኣዝያ ውቅብቲ፣ ፅፍፍቲ፣ ፅርይቲ ኮይና ኢና ተረኪብናያ ዘለና። እዛ 10 መዓልቲ ከምኡ ኮይና ክትቅፅል ኢና ከዓ ንደሊ። ተጠቀምቲ እንታይ እዮም ክገብሩ ዘለዉ? ተጠቐሙሉ ነገራት ኣብ ምጉሓፍ። ሕጂ ንኣብነት ሓንቲ ንእሽተይ ናይ ብሽኮቲ ናይ ማስቲካ ካብ ክትጉሕፋስ ኣብ ጅባኻ ሒዝካያ ንገዛ ተኸይድካ ሓደ ፅሬት ኢኻ ትገብር ዘለኻ ንእግሪ መንገዲ እሞ ነዛ ፅሬቲ ቀፅርና ነዛ ሓንቲ ውህብቲ ኤርትራና ኮይና ስላ ዘላ ቀፅሪ ኤክስፖና ብፅፈታ ንሕለዋ ንህዝቢ እንታይ ትብሎ? ፅቡቕ ኣለኻ ማንኤል። ሓደ ካብቲ ኣገዳሲ ነጥቢ ዝተልዕሎ ዘለኻ፣ ምክንያቱ ፅሬት ንባዕሉ መርኣያ ናይ ስልጡን ባህሊ እዩ። ንሕና ድማ ብፍላይ እዚ ከተማ ኣስመራ ከዓ ካብተን ብፅሬተን ብፅፈተን ዝተለለያ ዝተፈለጣ ሃገራት እያ። ስለዚ ከምዚ ክበሃል ፀንሐ ዝኾነ ሰብ እተጠቐመሉ ኣክንዲ ጉሒፉ ኣብ መሬት ኣብ ፅርግያ ዝድርብዮ ሒዝዎ ሓደ እንዳጓሓፉን ኣሎ፣ ዝተፈላለየ ቦታ ቢዶኒታት ኣሎ፣ እንዳጓሓፍ መቐመጢ ኣሎ። ብዝተረፈ ኣብ ጅባኻ ሒዝካያ ኣብታ ትግባኣ ቦታ ከተንብራ ፅቡቕ ስልጡን ባህሊ እዩ፣ መርኣያና ስለ ዝኾነ እዛ ክትብላ ዝፀናሕካ ኣዝያ ኣገዳሲት እያ። ምክንያቱ ክንደይ ጉልበት ሰብ ይፈሲስዎ ነዚ ከተፅሪ ልክዕ እዩ። ንኩሉ ሙሉእ እዚ ምምሕዳር ናይ ቀፅሪ ኤክስፖ ንብሙሉእ መዓልታዊ ከፅርዮ ይክእልን እዩ፣ ግን ብወፈራ መልክዕ ካብ ኩሎም ካብ ዞባ ማእከል ዘሎ ናይ ፅሬት ኣሃዱ ተሓዊስዎ እዩ ፀርዩ ከምዚ ክትብሎ ዝፀናሕካ። ሕጂ ከምኡ ኢሉ ንክቕፅለልና ጥራሕ ደይኮነ ከም ባህሊ እውን ጓሓፍ እቲ ኣብ ዝምልከቶ ቦታ ከተንብሮ እዚኣ እውን ለበዋን ሓደራን ተድልያ ጉዳይ ኣይኮነትን። ህዝቢ ክፈልጦ ከም ባህሉ እውን ክሪኦ እዚኣ ዓባይ ስራሕ ንኩሉና ተገድሰና ስራሕ እያ። ምፅራይ ፅሬት ንኩሉና ስለ ዝኾነ። ኣቶ ተስፋይ፣ እሞ ምናልባት ኣብዛ ርእስና ዘይለዓልናዮ ግድን ሰብ ክፈልጦ ኣለዎ፣ ክዕዘቦ ኣለዎ፣ ክበፅሖ ኣለዎ፣ ናይ ግድን ነዚ ነገር እዚ ከይረኣዮ ክሓልፍ የብሉን ትብሎ ንእግረ መንገድኻ ንስኻ እውን ኣብ መጀመርያ ክሳብ መወዳእታ ኣብቲ ስራሕ ስለ ዝፀናሕካ ነቲ ህዝቢ ሓበሬታ ክተመሓላልፈሉ፣ ካልእ ወሃብቲ ኣገልግሎት ኣብዚ ውሽጢ ዘለዉ እውን ንባዕሎም ሕልናውያን ክኾኑ፣ ነቲ ፈስቲቫል ሲ ኣካል መንነቶም፣ ኣካል ሃገራውነቶም፣ ኣካል ካብቲ ተወፋይነቶም ምዃኖም ፈሊጦም ነቲ ህዝቢ ብምቕሉል ኣገባብ ተቐቢሎም ከእንግድዎ ተመሓላልፎ መልእኽቲ ኣለካ? በዚኣ ክዛዝም። ብዙሕ ዝብሎ የብለይን፣ ተናኺፍናዮ ኢና። ምናልባት ኣብ ዋጋታት ዓንቶይ ዝሰገርናዮ ከይህሉ፣ ኣብ ዋጋታት ንኣብነት ፍርያት ውሽጢ ሃገር ዝኾነ ኣልኮል ይኹን ቢራ ይኹን ገለ ሉስሉስ መስተ ሓደ ፍሉጥ ዋጋ ስለ ዘለዎ ህዝቢ ካብቲ ዝተባህለ ዋጋ ዝያዳ ክኸፍል የብሉን። ዝያዳ ዝሓቶ እንተልዩ ከዓ ንዝምልከቶ ኣሎ ኣካል ክሕብር ክላቦ ደሊ። ምክንያቱ ፍሉጥ እዩ ዘሎ ዋጋ ቢራ ኣብዚ ቀፅሪ ኤክስፖ 15 ናቕፋ እዩ። ዋጋ ልስሉስ መስተ 10 ናቕፋ እዩ። ካብዚ ንላዕሊ ምሻጥ ኣይፍቀድን እዩ፣ ክልኩል እዩ ብሕጊ። ስለዚ ነዚ ይፈልጥ ኣሎ። ሓደ ተን ክንገብረን ንኽእል ኣብቲ ዓንቶይ ዘለልናያ ከይከውን ኢለ እንደ ብዛዕባ ምቁፅፃር ሲ ኣብ ገለ ሸነኽ እውን ምቁፅፃር ከም ዘሎ ንምባል እየ ዝትንክፋ ዘለኹ። ካልእ ብዝተረፈ ግን እቲ ህዝቢ ባዕሉ ስነ ስርዓት ገይሩ ፅቕጥቅጥ ብዘይብሉ መንገዲ መዓልቱ ፈልዩ ፕሮግራም ገይሩ እንተመፂኡ ኩሉ እዚ ቀፅሪ ኤክስፖ ሓቂ ሓይሽ ፅቡቕ ተዘናጊዑ ተማሂሩ ተዛንዩ ክኸይድ ዝኽእለሉ መገዲ ክፈጥር፣ ክሓልፎ እውን የብሉን በሃላይ እየ። ክሓልፎ የብሉን። ብኻ ከይደ ነይረ፣ ከምዚ እንድዮም ኢሎምኒ ካብ ትብል፣ ክሓልፎ እውን የብሉን በሃላይ እየ። ኣነ ዘርከበስ ክመጾ ክኽእል ኣሎ። ሕራይ ሓላፊ ቤት ጽሕፈት ኣወሃሃዲ ሽማግለ በዓላት ኣቶ ተስፋይ በርሀ፣ ስለ ዝሃብካና ዝርዝርን ሰፊሕን መብርሂ ኣዚና ነመስግነካ። የቐንየልና። ርሑስ ቅንያት ፈስቲቫል ኤርትራ 2024 ከኣ ግበረልና። ኣሜን። የቐንየለይ። ንዓይ እውን ርሑስ ቅንያት ናጽነት ምስ ጥሉል ክረማት። ክቡራት ሰማዕትና፣ እንሆ እምበኣር ንግደት ኤርትራን ኤርትራውያንን ፈስቲቫል ኤርትራ 2024 ፈሊሙ ኣሎ። ንፉዓት፣ ጎራሓት በጻሕቲ ክንከውን ድማ ቀጽሪ ኤክስፖ ትዕድመና ኣላ። ምኽንያቱ ሙሉእ ሃገር ምዟር ኣየድልየናን። እንታይ ደኣ ብቐጥታ ናብ ቀጽሪ ኤክስፖ ብምጻእ ምስ ኩለን ዞባታትና፣ ብሄራትና፣ ንሱ ጥራይ ደይኮነ እውን ኣብ ወጻኢ ዝነብሩ ኤርትራውያንን መነባብሮኦምን ንጥፈታቶምን ዝምልከት ብሰፊሑ ኣቐሪቦምልና ኣለዉ እሞ፣ ሃየ ካብ ሎሚ ጀሚርና ክሳብ ሰንበት ዕድል ኣለና። ኣብዘን ዝቕጽላ ትሽዓተ መዓልታት ናብ ቀጽሪ ኤክስፖ በጺሕና ኩሉ ነገር ክንዕዘብን ክነስተማቕርን ድማ በዚ ኣጋጣሚ እዚ ሃገራዊ ኣወሃሃዲ ሽማግለ በዓላት ትዕድመኩም ኣላ። ናይ ጉዳይ መጓዓዝያ ኣይትሰከፉ። ናይ ኩሉ ቀረብ ኣብ ውሽጢ ኤክስፖ እውን ስክፍታ ዝበሃል የለን። ስለዚ ሃየ ፈስቲቫልና ትጽበየኩም ኣላ። ቀጽሪ ኤክስፖ ብጽሑኒ ትብለኩም ኣላ። ስለ ምክትታልኩም ኣዚና ነመስግነኩም። ካብዚ ካብ ቀጽሪ ኤክስፖ ካብ ዝተኸልናዮ ግዝያዊ ስቱድዮ ድምጺ ሓፋሽ ኤርትራ ኣማኑኤል ገብራይ ምስ ዓብደላ ሙሳ ኢና። ስለ ምክትታልኩም ደጊምና ነመስግነኩም። ሕጂ እምበኣር ብቐጥታ ናብ ቀዋሚ ስቱድዮና ክንመልሰኩም። ሕራይ ኣማኑኤል፣ ዝሃብካና ሰፊሕን ገላጽን ትሕዝቶ ብስም ሰማዕትና ደጊምና ነመስግነካ። የቐንየልና።